أزارب أخيبا مرحتي جزيام محدارن هو حاتن عزس سراويتن حزون يقصل كم زلو كم مغل زرخبنا حبريتات ملاختم أتي جمجام تتنخير زقصل زلو خينو حد يجتمع بالتاتو نير إي زلم مع كلا قصل كوميشن هو حات لو مغنا أبزر وح مجلسهم نتأخيبا أفلت كم زيبو بمحبار أتود بجن كاب وشتي فرز كم زلو أفلت مع كلا قصل كوميشن هو حات جزيام محدار تقعد حرم متياشم وحدات أوارح مالتون عب جنبت كلشن 15 عام مرتيو مجلس أوتنيرم عبتوان هو حات ورقة استراتيجية ومريحنات كم زقات أمان عب حرقة مفرس كم زلن قليش نيرم على في كوميشن اتماع كلاي قصر كوميشن أتخلى برهان أريح ميديات أبزها بمجلسهم بزحات تاريخ الناس رحت زمزاتن برزات بوليتيكا مرحت زفريتن وحات حزي كونتات زي جمجم زي مزمن استراتيجية مريحنات زي بلا خوينات ركبيليم اتي مجلسون بتزمالي تخونتات أزي كبير كم زخون أي زردم قالوا وحب تريتون مستي نسومنات ناتخايد زغط زلا أخيما مرحت وحاتن جزيام محدارن جمجام قدم كوينات وان كوينات دحر كوينات قصال سغمتات زملكت ناب تحاتات مسغار زيد لو حدش لو زي دغفم مرحت تودب دليتهم زنصبارقلو قوامي إلهم كصحفو ام محبر ميديا ترأيم ابو غدا اخيبان جمجامن حاولتي مسرت كيرو تخاتل تصحفات بمقرب زفلط غازيتኛ دسي اشنافي كم زكبل تمالي كم مغلص يفلم حبرو جمجام جزيام محدارن وحاتن سراويتن نتاكبتن تصبيتن بسلچ منغدو انداقصل يزلم كاب زجمر كساب حز دما جمجام 4 فصم سرحت ودب كان مستودع يقليصم نساتمون دكتور دبرصيان ابومبر مكتلو ويزرو فتل ورق بزاوير منجرينم كمون حلاف بيت صحفت وحته عالم جبروهدن جيتاچو ردان بقدم ساعه بقميطم جيتاچو اسفاغن كابت اخيبا نو بعلو سلازغلم بعلو سغمت كم زوسد يزقصر دمايبل ابلعل زم فصم تستخايد جمجام تفتو تصل بتحستو مسرتاو لوطن زمصن زبزح بزبحال درجام اب حد مردا زبصحلون نايت مردا منفس دما دارغا اب كلهم بزيكا اب حدم لوط مريحنت كم زلي اب مدمدمتاته بصح يللم جمجام فصم توديو نابز قصل جمجام اخلاي كوميتي قدم مسغارم ابلعلتم فصمتين يعيمو وداتا وسانه قصعت كوهاب اغبابو كانت نبره حزي كيد دمو زلو كيادو كن قدم وسانه جمجام اخلاي كوميتيون كقصلن اب موداتا بحبار وسانه كحلفنيم مريصم زموسل يبل بمسرت زي جمجام اخلاي كوميتي دما استوطت غيزه كيوسد اب غمت بمتاو بوجله ماقيلو ككايدي تمريط زلم ازي كساب سوني ابزل غزكو دامم دحارن ناي غجلو جمجام بحبار كره مالت نزين متكبار دما بغمت عسات كلته سومن كوسد يخل يبل بزخونه غزه بزتوت وصري ابتا اكباي ناي مسلچاون بدغ دما نسفرالو شرحيتات مألم غزه ناي مركابن ملكታት يرأي زلم اب حزب ما تسفا مسان كونتات انداتن صبارقو يكبل صحيفلو ጋዜጠኛ ደስ ያሸናፊም نبار مراحي هزباوي ويان حارم تግራይን ኣብቱ ውድብ ክሳብ ቀረባ ግባር ሓዳግ ኮይኖም ዝመጽኦም ተባሂሎም ዝግለጹን ኣብዋን ኩናት ብሰራዊት ብልጽግናን ሻዕብያን ተታሒዞም ናብ ቤት ማእሰርቲ ወይዶም ድሓር ድማ ብምሕረት ዝወጽኦም ተጋዳላይ ኣቦይ ስብሓት ነጋም ሕዚ ንሶም ንሕክምና ኣብ ሃገር ኣሜሪካ እዮም ዝርከቡም ብብዙሓት ኩነታት ጥዕኖም ኣብ ዝሓስብሉ ዘለው እዋን ንሶም ግን ኣብ ፖለቲካ ትግራይ ኢዶም ይሰዱ ከም ዘለው ዘመላኽት ሓበሬታ ይወጽእ ዘሎም እዚ ብርግጽ ንብዙሓት ዘገርም ሓድሽ ሓበሬታ ኣይኮይኑ ጸሓፊ ውሽጠ ፖለቲካ ህወሓት ኮይኑ ዘሎ مذكر أباد زمم أبوي سبحات نجا نا بوليتيكا كم تملص يقليزم نمنتعيم أبوي سبحات أبز حج زلو ناي تقرأي بوليتيكا سفيح من قصص قبل زلم بدحيت كوينهم كاب أمريكا نمنتعيم اتناي كرم حزير كبوم زي قدس نداوي تقبل كزابير أوافرهم زلم نمنتعيم نمنجرينو عدوم برهو حات مقبار لحزب زلم نمنتعيو في الساحة بتوتشون كال أي حس يجيرهم عدالي مزلم نسمع زلنا نمنتعيم كم أبتي قدر كوميشن إدم أتيم نسمع زلنا سوق كبلو إله نحيي نيرم انت تتردارينا إلون قلصنتهم على إلى نير عبز حلفم حزقن بزيهم بوشت أوشت سسرح زلتهم كل عبجاف بزيح له قبل صحيف له مذكر عبادي عب علاوي فيسبوك قصم يكون مبر إذا حبريتها مذكر عبادي ب23 أكتوبر كلش 23 حدا أبوي سبحات نجا كم زرقبوا من كم زوجوا من زحبرم حدا في الحبريتها كم سعبيل صحيف نيرم تقرأي بدكتور دبرصيان فتل ورق إن كنت مرحم رأي زحزني قبلوا أبوي سبحات نجيرمني إلى نيرم أبوي سبحات نجا كمي كل عمتات كابيت ما أسرت توصم ناب منبري جزء من كنا رخيبنا فلما كمينا نابزي بسحنا زبل حتى أقربنا لهم زبلد فلفلة حبريتام حسر بزبل ملكو تقرأي بدبرصيان بفتل ورقن انت تمرح كامر عين لعلي زحزن نجر يلن إلما كبل ما قليش بناتم عاص أو عاكلتهم كورتشم إلما نيرم دمايبل نزح حبريتا زحف فلفل أبتقد مثل عمتات عبد تقرأي استعوجوا كنا تعبهم قدموا من تاينا بتخنتات كم زودقنا زبحالو زنبرم كل محتتات أقربنا لهم زبلد فلفل سسعنا جازين
ናብ መሪሕነት ይወደግዩ ፍላይ ኣብ መንጎ ህወሓትን ብኣዲልን ዝተፈጠረ ናይ ሓሳብ ኣፈላላይም ናብ ዝኸፍእ ብርክ በፅሑ ዝበሉ ኣቦይ ስብሓትም ገዱ ናብ ዓባይ ወልዱ ብዙሕ ግዜ ደብዳቤ ይፅሕፍ ነይሮም ግን ዝሰምዕ ስለ ዘይነበረ ነቲ ዕድል ፀላእቲ ተጠቂሞም እዮም ኢሎምና ኢሎም ኣነ ከም ሃገረይ ብፍላይ ንዓባይ ወልዱን ንዓለም ግብረ ዋሕድን ብዛዕባቶም ዝረኣዩ ዝነበሩ ሕማቃት ምዕባለታት ብዙሕ ግዜ ይነግሮም ነይረ ዝበሉ ኣቦይ ስብሓት ግን ካባይ ንላዕሊ ንኣዝዩ መስፍን ይሰምዑ ስለ ዝነበሩም ውፅኢቱ ከምቲ ዝረኣኽሞ ኮይኑ ኢሎምና ይብል እቲ ፍልፍል ሓበሬታ ኣብ ጉዳይ ኤርትራ መሰረት ገይሮም ኣብ ዝሃቦ ርእይቶ ድማ ኩላትና ሓደ ህዝቢ ኢና ኤርትራዊ ዝበሃል መንነት የለን ግን እቶም መራሕቲ ዝጭኮኑ ድማ ዘይግባእ ሕነ ንክፈልዩ ኮይኑ ከምዚ ክኸውን እዩ ኢለ ሓሲበ ኣይፈልጥን እዮም ከም ዝበሉ እቲ ፍልፍል ጠቂሱ እዮም ብዙሕ ሓሳብ ተዋሂቡ ግን ኣቦይ ስብሓት ሕጂ እውን ኣይተቐበልዎን ኣብ ሓደ ህዝቢና ዝብል መትከል እዮም ሒዞም ዘለዉ ክብል እውን ናይ ባዕሉ ምልከታ ገሊጹ እዮም ሽረ ክትሓዘን ከሎም ወደይ መፂኡ ይነግረን እሞ ዳሕራይ እስኪለም ናብ ደብረ ወፂን ቢሮ ይኸይድ ስልኪ ስለ ዘይነበረ ዝነበረኒ መማረፂ ብኣካል ምኻድ ኣጋጣሚ ንሱ ድማ ጋዜጣዊ መግለፂ ይህብ ስለ ዝነበረ ኣይተራኸብናን ድሓር ንወዲ ወረደ ይሓቶም እወ ነገራት ካብ ዝሓስቡና ንላዕልና ክብልና እዩ ዝኸይድ ዘሎ ስለዚ ዘሎ ውሳነ ተፀበእ ይብለኒ ድሕሪ 5 መዓልቲ ድማ ንዓይን ነብሶም ይመሓር ንሰለስቲኦም ስዋዓትን ኣባይ ፀሓየ ስዩም መስፍን ኣስምላሽን ሓሳብ ሃቡና ይብለና ቀደም ዝበስበሰ ጉዳይ ሕዚ እንታይ ኢልና ሓሳብ ክንህበሎም ከማኹም ዝገጥመና ንምቕባል ካብ ምድላው ወፃኢ ንብሎም ብሓቂ ክወፁ ከለው ግን ንሶም ዝወፅሉ ሰዓትን ኣንፈትን ይቕየር ልክዕ ሰዓት 10 ንፈረቓን ንሶም መዝወፁ ኣንሕና ድማ ተነጊርና ኣነ እውን ከም ሃገረይ ምስ ቤተሰበይ ወፅዮም ዝብላዕ ኳስ ሓቂ ወዲ እዩ ሒዙ ዝመፀም ብዙሕ ነይሩ ግን ክሓድጎ ክብሉ ነቲ ኣብ 2013 ዓመተ ምህረት ኩናት ዝተጀመረሉ ዝሕዝን ኩነታት ዘይምውሳን መራሕቲ ህወሓት ከም ዘዘኻኽርዎ ሓቢሮም ብሓቂ ኣነ ክትሓዝ ከለኹ ዝነገረኒ ሰብ የለን ሃንደበት እዩ ኢድኩም ንላዕሊ ተባሂሉ ለካ ኩላትና ኣብ ኢዶም ኣቲና ኢና ንሸውዓተ ሰብ ክልተ ክላስ ሾብን ክልተ ሽጉጥን ጥራሕ ነይርና ስለ ምግብን ካልእን ድሓን ካልእ ግዜ ምንጋር ይሕሽም ነገራት ብኸምዚ እዮም ናብ ሕማቕ ዝተቐየሮም ብዝኾነ ንዓይ ከምቶም ብፆተይ እንተዝመውት ዓብዪ ክብሪ ነይሩ ግን ኣይኮነን እንትብሉ ንባዓቶም ውሒዙ ክብል ነቲ ኣቦይ ስብሓት ኣጀማምራት ኩናትን ናብ ኢድ ፀላኢ ዝወደቕሉ ኩነታትን ከም ዘውግዕዎ እዩ ሓቢሩ እቲ ብ23 ኦክቶበር 2023 ዓመተ ምህረት ኣብ ማሕበራዊ ሚድያ ማለት እውን ፌስቡክ ዝፀሓፈ ፍልፍል ሓበሬታ መራሕቲ ህወሓት ኩናትን ትጅምር ንመቐለ ለቂቖም ዝወፅሉ ኩነታት ብብዙሓት ሲቪልያን እውን ተነቒፉ ነይሩ እዩ መንግስቲ ኣለኒ ኢሉ ኩሉ ነገር ሕሊፉ ዝህቦም ዝነበረ ህዝቢ ናብዚ ንኸይድ ኣለና ዘይብሉን ኣወዳድባ ዝበሃል ዘይብሉን ንበልዓይ ፈሓቢሎም ከይዶም ተባሂሎም መራሕቲ ህወሓት ብዙሓት ነቐፌታት ክሳብ ሕዚ ይቐርበሎም እዮም ጀነራል ጌታቸው ጉዲና ተዛሪቡ ዝተባሃለ ብምኽንያት ሕቶ ኣፍደገ ባሕርን ተወሰኽቲ ፖለቲካዊ ሽርሕታትን ተዛሚሉ ኣብ መንጎ ኢትዮጵያን ኤርትራን ሓደገኛ መሰሓቢ ይረኣይ ዘሎ ክልቲአን ሃገራት ኣብ ልዕሊ ኣካል ኢትዮጵያ ዝኾነ ትግራይ ኣብ መበል 21 ክፍለ ዘመን ዝበዝሕ ህዝቢ ዝሃለቀሉን ጆኖሳይዳል ኩናት ዝተፈጸመሉን ኣንጻር ትግራይ ኣካይደን እየን ብፍቓድ መንግስቲ ኢትዮጵያን ማኣረሚናዊ ስርዓት ኤርትራ ኣብ ልዕሊ ህዝቢ ትግራይ ታሪክ ይቕረእ ዘይብሎ ጆኖሳይዳል ኩናት ፈጺሙ ሕዚ እውን ላዕለውያን ግዛኣታት ትግራይ ወሪሩ ግፍዕታት እናፈጸሙ እዩ ዘሎ ጉዳይ ግዜ እንተዘይኮይኑ ብሕግን ሞራልን ንኤርትራ ከቢድ ዕዳጋ ገዲፉ ዝሓልፍ ዘሎ ይኹን እምበር እቶም ትማሊ ኣንጻር ትግራይ ተሰሊፎም ናይ ህልቂት ኩናት ዘካይዱ መንግስታት ክልቲአን ሃገራት ሓሰርን ሓውን ኮይኖም ቀፂሎም ኣሎም ብፍላይ ድማ ድሕሪ ስምምዕነት ፕሪቶሪያ ንዝባዓ ኣሰላልፋ ተፈጢሩ ሕዚ ክልቲኦም መራሕቲ ኣብ ናይ ሚድያ ዘመተ ንሕድሕዶም እዮም ተዋፊሮም ዝርከቡ ቀዳማይ ሚኒስትር ኣብይ ኣሕመድ ኢትዮጵያ ኣፍ ደገ ባሕሪ ቀይሕ ባሕሪ ናይ ህልውና ጉዳይ ምዃኑ ምግላፅ ሲቡም ምስ ኤርትራ ዘለዎ ምክራራት ካብ ዝኾነ እዋን ንላዕሊ ሰማይ ዓሪኩ እዩ ዘሎ ዋህዮታት ሻዕብያ ኣብ ኢትዮጵያ ይርዶን እዮም ዘሎም ወተሃደራዊ ምርኢትን ምንቅስቃሳትን ብወገን ክልቲአን ሃገራት ይረኣይ ዘሎ ልሙቕን ጀነራላትን ፖለቲካዊ መራሕትን ብልጽግና ኦሮሞ ኣብ ከተማ ኣዳማ ምስጢራዊ ኣኼባ ከም ዘካይዱ ድማ ተሰሚዑ ኣሎ ኣብቲ ኣኼባ ድማ ብዛዕባ ትግራይ ኣምሓራን ኤርትራን ተላዒሉ ኣሎ ሓደ ኣብ ማሕበራዊ ሚድያ ኣዘራራቡ ኮይኑ ዘሎ ድማ ሓላፊ ክፍሊ ሓበሬታ ሚኒስትሪ ምክልኻል ዝኾነ ጀነራል ጌታቸው ጉዲና ዝተዛረቡ ተባሂሉ ዝተዘርግሐ ሓበሬታ እቲ ጀነራል ሻዕብያ ክንመቐሎ ኢና ዝበለ ኮይኑ ቲዲኤፍ ኣብ ጎንና ኣሰሊፍና ኢና ክነቃብጾ ብምባል ድማ ተዛሪቡ ዝብል ሓበሬታ ተዘርጊሕላ ሻዕብያ ምስተቃበፀ ድማ ንነፍጠኛ ብምቅባጽ ጥንኩር ናይ ኦሮሞ ስርዓት ክንሃንጽ ኢና ነዚ እውን ተጋሩ ቂም ስለዘሎም ኣንጻር ኣምሓራውን ክሕግዙና እዮም በዚ ኣቢልና ድማ ንነዊሕ ዓመታት ዝዘልቕ ጥንኩር ስርዓት ኦሮሞ ክንሃንጽ ኢና ኢሉ ከም ዝተዛረበ ዘመላኽቱ ሓበሬታት ይመጽኦም ዘሎም እዚ ዘረባ ጀነራል ጌታቸው ጉዲና ሓቂ ብዛዕባ ምዃኑ ዘረጋግጽ ብቪድዮ ወይ ብድምፂ ዝተሰነየ ሓበሬታ ይረኽብናን እንተኾነ ግና ድሌትን መደብን መንግስቲ ፌደራል ከምኡ እንተኮይኑ ምስ ኣባይታ ዘሎ ነበራዊ ኩነታት ዝመሳሰለ ይኮነን ዘሎ ተጋሩ ኣብዚ ሕዝዋን ኣብ ውሽጦም
استراتيجيكاዊ ምርሕነት ክወፅም ውሽጣዊ ሓያልነቶም ክረጋግፁም ግዝኣታት ትግራይ ወይሮም ዘለዉ ሓይልታት ኤርትራን ኣምሓራን ክወፅእ ብመሰረት ስምምዕነት ፕሪቶርያ መንግስቲ ፌደራል ሓላፍነት ክዋፅእ ከም ዘሎ ግዚያዊ መንግስቲ ትግራይ ብተደጋጋሚ ይፅውዕ ዘሎ ኣብ ትግራይ ሕዝውን ኣጋጢሙ ዘሎ ከቢድ ዓፀቦ ቅልጡፍ ምላሽ ብወገን ፌደራል ይኹን ማሕበረሰብ ዓለም ክወሃቡ ይፃውዒቶም እቶም ወረርቲ ሓይልታት ክውፅእ መንግስቲ ፌደራል ሓላፍነቶም እቶም ወረርቲ ሓይልታት ክውፅእ መንግስቲ ፌደራል ሓላፍነቱ ክዋፅእ ብሰንክቶም ወረርቲ ተመዛቢሉ ፈቅዶ ኣብ ከቢድ ፀገም ዝርከብ ብሚልዮን ዝቁፀር ህዝቢ ድማ ናብ ምርቦት ክምለስ ምሕዳር ትግራይ እውን መሓብሩ ናብ ኩለን ግዛኣታቱ ክምልስ ከም ዘሎ ፕሬዚደንት ግዚያዊ ምሕዳር ትግራይ ጌታቸው ረዳ ሎምቕኖም ምስ ልኡኻት ዲፕሎማሲ ኣሜሪካን ኣውሮፓን ኣብ ከተማ መቐለ ኣብ ዘካየዱ ምርክባት ገሊፆም ትግራይ ምስ ኤርትራ ይኹን ኣምሓራ ዘለዋ ርክብ ብመሰረት ስትራቴጂካዊ ረብሓታትን ዘላቂ ሰላምን ረህዋን ብዘምፀላ መንገዲ ከም ዝኸውን መራሕቲ ትግራይ ገልጾም ዘሎም እንትኾነ ግና ድሕሪ ሕዚ ናይ ኤርትራ ይኹን ክልል ኣምሓራ ተራፀምቲ ነገራት ምፍታሕ ሓላፍነት መንግስቲ ፌደራል ምዃኑ ግልጽ እዮም